ካብ ከተማ ሊቨርፑል ዝነበረና ዓርብን ቀዳምን ናይ ኣገልግሎት ኣምላኽ ተመስገነ ይኹን ብጣዕሚ ኣዝዩ ደስ ዘብል ፅቡቅ ግዜ ነይሩ ብፍላይ ኣብ ሓዳር ዝተሰብረ ኣብ ናይ ሓዳር ዝነበረ ኩነታት ተገብረ ብጣዕሚ ዝገርም ኣሜዚን ነይሩ ኣምላኽ ኣብ ማእኸልና ነይሩ ኣፖስትል ሓውና ጎይታ ይባርካ ኣብ እቲ ዝገርም ነገር ኣብ ሰብ ክልተ ሰብ ሓዳር ዝነበረ ኩነታት ንኣርባዕተ ሓሙሽተ ዓመት ዝቐፀለ እዩ ነይሩ እቲ ቤቶም ድማ ቤት ኣምላኽ እዩ ነይሩ እቲ ዝገርም ነገር ኣብ ሸይጣን ግን በቃ ገለ ነገር ወቂዖም ሓዳሮም ፈሓቢሎም ኣብ ቤት ፍርድን ኣብ ቤት ምባእስን ምትራምን ተበፂሖም ደቆም ከይተርኢ ገለ ተባሂሉ ንሕና ከም ኣመንቲ ድማንስ ዋላ ክንኣትዎ ልፋኣስ ኢና እቲ ተበልካ በቲ ኣይተድሊና ኒ ዋላ ኣገልገልቲ ተፀዊዖም ገለ መለ ኣይትውክልና ኒኹም ኣይተድሊና ኒኹም ተባሂሎም ኣዝዩ ከቢድ እዋን ዝነበረ እዋን ነይሩ ኣብ ዝሓለፈ ቀዳም ግን ጎይታ ረቲዑስ ኣምፂስ ንክልቲኦም ብተኣምር ኣምፂኦም ናብቲ ቤት መፂኦምሲ ሓዳሮም ናብ ነብር ክምለስ ሓዳሮም ናይ ሰላም ዕርቂ ፍቅሪ ክገብሩስ ርኢና እሞ ኣዝየ ተሓጒሰ ኣዝየ ልበይ ድማ ተንኪፈ ደስ ኢለኒ በዚ ጋጣሚ ዝና ኣምላኽ የመስግኖ ከምኡ ድማ ንኣፖስትል ሓውና ድማ የመስግነካ እዚ ይመስል ነይሩ ካልኦት ኣሕዋትና ድማኒ በብናቶም ዝምልክትዎ ዝገልፅዎ ኣለዉ ናንክዎም ዕድል ፕሬዝ ጋድ ኦኬ እግዚአብሔር ይመስገን አሜን ኢየሱስ ክርስቶስ ጎይታ እዩ ያ ዝነበረና ናይ ኮንፈረንስ ጊዜ ዓርብን ቀዳምን ኣብ ከተማ ሊቨርፑል ሰንበት ድማ ኣብ ማንቸስተር በኣካል ተሳቲፍና ናይ ብሓቂ ከምቲ ንሕና ዝሓሰብናዮ ማለት እዩ ኢድ ኣምላኽ ኣብዚ ከተማ እዚ ኣብ ሊቨርፑል ይኹን ኣብ ማንቸስተር ክትንቀሳቀስ ከላ ርኢናያ ብዙሓት ሰባት ተናጊፎም ብዓይነይ ዝረኣኹዎ ኣነ ማለት እዩ ብዙሓት ሰባት ተፈዊሶም ኣብ መንጎ ሰብ ሓዳር ዝነበረ ፍጹም መእተው ዘይነበሮ ማለት እዩ መንፈስ ቅዱስ ግን ብሓይሊ ስለ ዝተንቀሳቀሰ ኣብ መንጎቶም ኣሕዋት ናይ ይቕሬታ ምባሃልን ናይ ፈውሲ ግዜ ነይሩ ማለት እዩ እግዚኣብሔር ይመስገን ስለዚ እግዚኣብሔር ናይ ብሓቂ ዝጥቀመሉ ዘሎ ባርያ ኣምላኽ እዩ ኣፖስትል ትሕት ዝበለ ንእግዚኣብሔር ተኣዚዙ ዘገልግል ትሕት ዝብል ምሳኻ ኮይኑ ዝኸይድ እሞ እግዚኣብሔር ባርኮ ካብዝን ላዕሊ ኣገልግሎቱ ይስፋሕ እግዚኣብሔር ካብዝን ላዕሊ ይጠቀመሉ ከምቲ ካብ ሾደን ካብ ከተማ ስተኮለ መፅዩ ናብ ኩሉ ዓለማት ዝዘውር ዘሎ እግዚኣብሔር ዘዝሮ ዘሎ ካብኡ ንላዕሊ ኣገልግሎቱ ክሰፍሕ ብሓቂ እግዚኣብሔር ካልእ ዕድል ክቦ ካብዝን ላዕሊ ፀጉኡ ክግለፅ ንፅልየሉ እግዚኣብሔር መስገን ስለቲ ብኡ ገይሩ ዝዓየ ዘሎ ስለቲ ብኡ ገይሩ ንህዝቢ ዘፀናንዕ ዘሎ እግዚኣብሔር ክብሪ ንዑ ይኹን ኩሉ ክብሪ ንዑ ይኹን ኣብቲ ናይ ምንጋፍን ናይ ፈውስን እንታይ ነይሩ ዝገረመካ ዘደንቀካ ኣብ ኣነ ዝገረመኒ ኣብ ማንቸስተር ኣብ ከተማ ማንቸስተር ማለት እዩ ገናቲ ጸሎት ክጅምር ከሎ ንሕና ብድሕሪት ኮፍ ኢልና ነርና ልክ ጸሎት ክጅምር ከለኻ ካብ መንጎና ሓደ ሰብ ወዲቑ ማለት እዩ እታ ዝወደቐት ሰብ ከዓ ኣብ ኣጻብዕታ ወይ ኣብ ኣእዳዋ ወላ ሓንቲ ካቲም የብላን ክትናገፍ ክላ ግን ካብ ኣእዳዋ ምልክት ናይ ምውፃእ ትገብር ነይራ ካብ ነፍሲ ወከፍ ኣጻብዕታ ማለት እዩ ክውሕጣየ ዝደሊ ይብል ነይሩና እግዚኣብሔር ግን ፈዊስዋ ርኢና ማለት እዩ ያ ኣሜዚንግ ታይም ነይሩ ናይ ብሓቂ ዘደንቕ ግዜ ነይሩ ብሓቂ ደስ ዘብል ግዜ ነይሩ ኣብቲ ናይ መጨረሻ ዝነበረ እንታይ ዘገረመካ ነገር ኣሎ ኣብቲ መጨረሻ ዝሓንቲ ባንክ ተኣኽናፍቲ ፃዕዳ ጎልፎ ማለት እዩ ብዙሕ ምንጋፍ ስለ ዝነበረ ነቲ ንስኻ ሒዝካ ኣፖስትል ሒዝዎ ዝነበረ ጨርቂ ንዕኡ ክትንክፋ ክሳብ ዘይክእላ ኮይነን ገሊአን ከዓ ነቲ ናትካ ዝተኸደንካዮ ጫማ ድዩ ንዕኡ ክትንክፉ ክሳብ ዘይክእሉ ኮይኖም ክሳብ ከምዚ ፀጋ ኣምላኽ ተገሊፁ ኣብ መንጎና ክብሪ ኣምላኽ ተገሊፁ ናይ ብሓቂ ኣፖስትል ኣይ ዶንት ኖ ነገር ይምንን ባዕለይ 6-7-8 ሰዓት ክኸውን እዩ ዘገልግልናዮ ዘገልገለና ግን ስቲል ክሳብ መወዳእታ ይዘልል ነይሩ ይዝምር ገለ ነይሩ ስለዚ ፀጋ ኣምላኽ ክብሪ ኣምላኽ ከም ዝወደቐሲ በቃ ህያው ምስክር ኮይንና ሽዑ ማለት እዩ ብዓይንናስ ርኢና ኢና እግዚኣብሔር ይመስገን ካብዝን ላዕሊ ብዕፅፊ ይወስኸሉ ዕድመን ጥዕናን ይሃቦ እግዚአብሔር ይባርክ ያ እግዚአብሔር ይመስገን
ثانك يو Yeah. Yeah. እግዚአብሔር ባርክ ማለት እቲ ድባሃል ኮይሎም ወድን ቁሩብ ክንወስኹም ሕጂ እቲ ኣብ ሊቨርፑል ዝነበረ ብዙሓት ተናጊፎም ተፈዊሶም ማለት እዩ ካብቶም ዋላ ንሕና ንፈልጦም ብፍላይ እቶም ንኣሽቱ ዝነበሩ ማለት እዩ ካብቲ ሓደ ክናገፍ ከሎ ከም ዝበሎ እቲ ቀለቤት ካውፅእ ክብሎ ከሎ ሰይውፅእ ነይሩ ማለት እዩ ካልኦቱን ተናገፉ ነይሩ ብፍላይ ካብቲ ናይ ማንቸስተር ኢና ኣይገርምን ማለት እዩ ብዙሓት እዮም ተፈዊሶም ተናጊፎም ማለት እዩ ካብ ኩሉ ዘገረመንኻ እቶም ኣመንቲ ዝነበሩ ኣብ ቤተክርስትያን ድመላለሱ ዝነበሩስ ኣመንቲ ኣብ መፅኦም ክፍወሱ ከለዉ ማለት እዩ ጅስታ ድኹድላ ቤተክርስትያን ደላስ ኣበያ ደላ ማለት እዩ ከምኡ ነይሩ which is ብዙሕ ኢድ ናይ ፈጣሪስ ርኢና ማለት እዩ ዝገርም ኣማኔ ዝናገፍ እግዚአብሔር ይመስገን እግዚአብሔር ተናይ ነገር ጌርልና ኣሜን እግዚአብሔር ቀደም ብሰማዕት እዝኒ ሰሚዕካ ነይረ ሕጂ ግን እንተ ይርአና ሃይሉ ኣሜን አዊት እግዚአብሔር አምላክ ይመስገን ኣብ 3 መዓልቲ ኮንፈረንስ ተገብረ ብጣዕሚ ዘደንቕ አምላክ ነይሩ ስራሕ አምላክ ብዒምትና ርኢና እግዚአብሔር ይባርኮና አፖስትል ጸጋ የብዛሓሉ ካብዚ ንላዕሊ ይገለጥ ኣብ ናይ ሊቨርፑል ብዛዕባ ቃል ኪዳን ነይሩ እግዚአብሔር ቃል ኪዳናት ከም ዝፈወሰን ከም ዝሕደሰን ከማን መስኪሮም ላይ ነይሮም ብቴሌፎን ደው ኢሎም ተቀዳሚት ፍቅርና ተመሊሳ ኢሎምኒ እግዚአብሔር ይመስገን ኣሜን ኣሚዚን ነይሩ ብጣዕሚ ጽቡቅ ነይሩ ከምኡውን ንሕና ብንምዓት ይትረፍ ሓንሳብ ቦሚት ክገብረልና ደሊ ነይሩ እግዚአብሔር ይመስገን ተናጊፍና እግዚአብሔር ይመስገን ብዙሓት ከማን ይቦኽዩ ነይሮም ብዙሓት ይስቢሩ ልቦም ኣሜን እግዚአብሔር ይመስገን ጽቡቅ ነይሩ ብጣዕሚ ዘደንቕ ነይሩ ኣብ ማንቸስተር ከዓ ከምኡ በጋን ተኣሰራ ከመስግን ክጅምር ከሎ ቀጥታ ከም ዝወደቐ ንርኢ ብዙሓት ከም ተናገፋ ገለ ናይ እባብ መንፈስ ብላ ፍያ እንዳበላ እግዚአብሔር ብዙሕ ነገር ከም ዝገበረ ርኢና ኣሜን እግዚአብሔር ይመስገን ካብዚ ንላዕሊ ክገልጦ ከዓ ጸጋ ብዝሓሉ እግዚአብሔር አምላክ ካብዚ ንላዕሊ ይገለጽ ንመሬት ይውረሳ ይስፋሕ ጀባቱ ኣሜን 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 ብስም ኢየሱስ ክርስቶስ ተባረኩ አሜን። ፕራይዝ ጋድ ኦኬ ክብርና ኣምላኽ ይኹን ኣሜን ብጣዕሚ ደስ ይብልና ሓቂ ዘረባ ኣብዛ ኮንፈረንስ ቅድሚ ሕጂ ኣብዛ ዓዲ ኣይረኸብናያን ሕጂ ኢና ንመጀመርታ ግዜ ስለዚ ንኣምላኽ ነመስግኖ በዚ ኣጋጣሚ ኣሜን ብጣዕሚ ደስ ይብልና ብፍላይ ናይቲኦም ኣሕዋትና ናይ ምሕዳስ ቃል ኪዳን ዝነበረ ብጣዕሚ ደስ ይብልና እቶም ኣሕዋት ከዓ ምሽ ውሽጥናሲ ብጓሂ እዩ ነይሩ ከምዚ ዋላ ኣብዚ ኸድካዮ ብናቶም ዕላል ገለ ስለ ዝነበረ ብፍላይ ከዓ ኣመንቲ ኮይኖም ገለ ምሽ ኣብ ዝኾነ ናቶም ዕላል ክፀንሓካ ከሎስ ልብኻ ኢኻ ትጉዳእ ገለ ነርና ማለት እዩ ሕጂ በቲ ናቶም ምሕዳስ ናይ ቃል ኪዳን ኣዝዩ ደስ ይብልና በቃ ብጣዕሚ ውሽጥና ተዘንኪፉ በዚ ከዓ ክብሪ ንኣምላኽ ይኹኖ ንኣምላኽ ነመስግኖ በቲ ዝነበረ ኩሉ ምንጋፍ ድማ ንኣምላኽ ነመስግኖ ብጣዕሚ ጽቡቕ ነይሩ ብፍላይ ከዓ ናይ ማንቸስተር ከዓ ብጣዕሚ ደስ ይብልና ጽቡቕ ምንጋፍ ነይሩ ብኩሉ እስራት ዝነበሮም ከዓ ኣምላኽ ከገላገል ርኢና ማለት እዩ ናይ ተመን መንፈስ ዝነበረ ክትናገፍ ርኢና እያ ቃል ኪዳን ዝነበሮም ብናይ ቃል ኪዳን እስራት ዝተተሓዙ ክናገፉ ርኢና እሞ ንኣምላኽ ክብሪ ይኹኖ እዚ ንኣምላኽ ነመስግን ቴንኪዩ እዚ እድል ስለ ዝረከብና ማለት እዩ ናይ ኣምላክ ስም ይመስገን ኣቀዲመ ሕጂ ቀዳማይ ናተይ ድኮነ ቴስቲሞኒ ክህብ መጀመርያ አፖስትል ድረከብክቦ ናይ ላስት ይር ማለት እዩ ኣብ ለንደን ከይደ ምስተናገፍኩ ማለት እዩ ሕጂ ብዙሓት ነዘይትፈልጥኦ ካብ ኢደን ቀለበት ይወፃእ ገለስ ኣነ አፖስትል ኣውፃእ ቀለበትካ ኣውፃእ ገለ መለሲልስ ካብ ኢደይ ሸዋልያትያት ካብ ኢደይ ቀለበታት ይረአየኒ ነይሩ ብመንፈስ ማለት እዩ እሱ ኩሉ ክወፅእ ይርኢ ኣውፅኤ ኣርሒቀ ክድርብዮ ይረአየኒ ነይሩ ሕጂ ከኣን
ሊቨርፑል መፂኡ ምስ ረከበና ከኣንስ መሓዙተይ ዝተናገፋ ርኤ ብጣዕሚ ተሓጒሰ ማለት እዩ ካልኦትም ርኤ ብጣዕሚ ተሓጒሰ ማለት እዩ ክብር ሁሉ ንኣምላክ ይኩን ንኣፖስተል ከዓ ንዕድሜን ጥዕናን ይሃበካ ካብ ዝንለዓሊ ተገለፅ ንኩሉ ሰብ ምንጋፍን ንሓድሽ ህይወት ስለ ዝገበርካ ማለት እዩ ኣምላክ ኣዝዩ ይወስከልካ ፀጋህን ያብዛለ ኣሜን እዚ ናይ ኣሜሪካ ኣፅናዕዎ ዝበልክኹም ብኸመይ ኣሜሪካ ሲ ንሓደ ወታደር ከድሕኑስ እንታይ ገይሮም ኣብ ታሪክ ተፈጢሩ ዘይሩ 155 ነፈርቲ ተላዓል ንሓደ ሰብ ክደሊ ሕሰቦሞ ብኣእምሮኹም ሰባት እኳ ኮንኩም ለኩም ዘሎ ሰባት እኳ ኮነ ዝበሃል ዘሎ 155 ነፈርቲ It's amazing 155 ነፈርቲ ልዕሊ 2 ሚልዮን ፍርዓን ወታደር ዘለዎም ሓደ ወታደር ማሪን ኮማንዶ እኳ ሰልጢነ ኣነ ኣብ ማሪን ኮማንዶ እንታይ ለማሰልጢኖም ናመስለኩም ሓደ ወታደር ድሕሪት እንድሕር ተሪፉ ጨርሰው ስፔሻሊ ኮማንዶ እንድሕር ኮይኑ መታን ምስጢር ከይውፅእ ንኣብነት 8 ኮን ሓደ እንድሕር ተወጊኡ ድሕር ተሪፉ ባዕልካ ቀቲልካ ይኸይድ ንምንታይ ነቶም 7 መታን ሒዞም ቶም ጠላእቲ ሒዝና ኢሎም እንታይ ይበሃል ከይገብሩ ቀቲልካ ይኸይድ ትብል ከምኡ ዝተምሃርኩ ነግረኩም ዘሎ ናይ ኢትዮጵያ ፕሪንሲፕል ንሓደ ሰብ ከውፅኡ ግን ብቢልዮናት ዝቁፀር ገንዘብ ኣውፅኦም እተን 2 ነፈርቲ ድማ ዓበይቲ ነፈርቲ እየን ምስ ዓለባ ድማ ምትሳእሲኢና ኣቃፂሎማ ናይ ቢልዮናት ገንዘብ ኮ ንሓንቲስ ብቢልዮናት እያ ትግዛእ ሚልዮን ኣይኮንኩን ድብል ዘሎ ሕጂ እንታይ እቲ ፕሪንሲፕል ብድሕሪት ክተርፍ ዘለዎ ሰብ የለን ድሕሪት ክተርፍ ዘለዎ ሰብ የብልና ጎይታ ኢየሱስ ከዓ መፅእ ከሎ ከዓ ከምኡ ገይሩ ስለዚ ዋላ ንሓንቲ ነፍሲ ኢሉ ጎይታ ኢየሱስ ክርስቶስ ዝገብሮ እዚ እዩ እቲ ምስክርነት ስለዚ ብናታ ከምኡ ኣብ ካልእ ዓዲ ኣድሓን ስም ዓዲ ከይጠቐስኩ ማለት እዩ ኣብ ሓንቲ ዓዲ ድማ ሓንቲ ሃብቲ ከምኡ በቃ ክመፅእ ኣለዎ ሰብ ኢላ ድማ ነቲ ቸርች እንታይ ይበሃል ገይራቱ ኣበጋግዛቱ ወል ከይደ ናይ መጀመርያ ፈውሲ ዝነበረት ለካ ንዕኦም እዩ ትፈውሲ ነይሩ ሕጂ እዚ ኣብ ማስ ሜድያ ዘውፅኦ ኣይኮንኩን ዝዛረብ ዘለኹ ግን ክነግረኩም ንዓኹም